ዳዊትኒ ወልታ ተዋህዶ ዘኤርትራ በስም አብ ወወልድ ወመንፈስ ቅዱስ አሃዱ አምላክ አሜን። ንኃጢአትና ብሞቱ ናይ ኃጢአትና ዋጋ ብሞቱ ከፊሉ ንጽድቅና ድማ ብትንሳኤኡ አረጋገጸልና ቅዱስ ዮሐንስ አፈወርቅ። ስተፈተኹም ናይ እግዚአብሔር ቤተሰብ ናይ ዲና ቅድስተ ቅዱሳን ድንግል ማርያም መፍቀርቲ ከመይ ቀኒኹም ከመይ ያለኹም አሜን። ቅዱስ እግዚአብሔር ናብ ዝክብር በዓል ብሰላም ብሕይወት ስለ ዘብጽሐና ስሙ ዝተመስገነ ይኹን። ክርስቶስ ተንሥአ እሙታን በዐቢይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም እምእዜሰ ኮነ ፍስሐ ወሰላም። ቅዱስ አምላኽና እግዚአብሔር ናብ ዝክብር በዓል ብሰላም ብሕይወት ስለ ዘብጽሐና ስሙ ዝተመስገነ ይኹን። ሎሚ ከም ፍቓድ እግዚአብሔር እንዘራረበሉ አርእስተ ትምህርትና ቅዱስ ዮሐንስ አፈወርቅ ዝተዛረቦ ቃል መበገሲ ብምግባር ክኸውን ከሎ፣ ነዚ ቃል እዚ ቅዱስ ዮሐንስ አፈወርቅ መበገሲ ገይሩ ዝተጠቀመሉ ካብ ዮሐንስ ወንጌል ምዕራፍ 20 ካብ ፍቕድ 1 ክሳብ 23 ዘሎ መሰረት ብምግባር ስለ ዝኾነ ኣብ ውሽጢ እዚ ወንጌል እዚ ንዘሎ መንፈሳውን ዓሚቕ ዝኾነ ትምህርትን ከም ፍቓድ እግዚኣብሔር ነዚ በዓል እዚ ዝምልከት መንፈሳዊ ትርጉምን ናይ ቤተ ክርስቲያን ኣስተምህሮን ከመይ ይመስል ንዝብል ቅዱስ እግዚኣብሔር ንዝምህረና መበገሲ ብምግባር ክንዘራረብ ኢና። እዚ ወንጌል እዚ ንመጀመርያ ግዜ ክጅምር እንከሎ ቅዱስ ዮሐንስ አፈወርቅ ከምዚ ቅዱስ ዮሐንስ ወንጌላዊ ክጅምር እንከሎ ከምዚ ኢሉ ይጅምር። ወበእሁድ ሰንበት መጻት ማርያም መግደላዊት በጽባህ ሀበ መቃብር እንዘ አዲሁ ጽልመት እናበለ ነቲ ቃል እናተንተነ ይመጽእ። ኣብዚ ቃል እዚ ክገልጽ እንከሎ ብፍላይ ነቲ ወንጌል ብቐጥታ ኣቐዲምና ኸነንብቦ ኣገዳሲ ስለ ዝኾነ ኣቐዲመ እቲ ወንጌል ከንብበልኩም እየ። በታ ቐዳመይቲ መዓልቲ ሰሙን ማርያም መግደላዊት ገና ጸልማት እንከሎ ኣንጊሃ ናብ መቓብር መጸት። እቲ እምኒ ኸዓ ካብ ኣፍ መቓብር ተፈንቂሉ ረአየቶ። ስለዚ ንሳ ጐያ ናብ ስምዖን ጴጥሮስ ናብቲ ኢየሱስ ዘፍቅሮ ካልእ ወደ መዝሙርን መጺያ ንጐይታና ካብ መቓብር ወሲዶምዎ ኣበይ ከም ዘንበርዎ ኣይንፈልጥን በለቶ። ሽዑ ጴጥሮስን እቲ ካልእ ወደ መዝሙርን ወፁ ናብቲ መቓብሩን ከዱ። ክልቲኦም ብሓንሳብ ጐየዩ እሞ እቲ ካልእ ወደ መዝሙር ንጴጥሮስ ቀደሞ ኣብቲ መቓብር እውን ቅድም በጽሐ። ደኒኑ እንተ ጠመተ ኸዓ ኣብኡ እቲ መግነ ዝረአየ ግናኸ ኣይ ኣተወን።
ሽዑ ስምዖን ጴጥሮስ ደድሕሪኡ መጺኡ ናብቲ መቃብር ኣተወ። እቲ መግነዚኡን እንቲ መግነዚኡን ተነቢሩ ረአዮ። እቲ ኣብ ርእሱ ዝነበረ መኣረኒኡ ከዓ ንበይኑ ተጠቕሊሉ ነበረ እምበር ምስቲ መግነዝ ኣይነበረን። ሽዑ እቲ ቅድም ናብቲ መቃብር ዝመፀ ካልእ ወደ መዝሙር ኣተወ። ርእዩ ድማ ኣመኑ። ምክንያቱ ነቲ ካብ ሙታን ክትንስእ ይግበኦ እዩ ዝብል ጽሑፍ ኣየስተውዓልዎን ነበሩ። ሽዑ እቶም ደቀ መዛሙርቱ ናብ ቤቶም ተመልሱ። ማርያም ግና ኣብቲ መቃብር ደው ኢላ ትበኪ ነበረት። እናበኸየት ከዓ ናብቲ መቃብር ድንን በለት። ኣብቲ ስጋ ኢየሱስ ዝነበሮ ጻዕዳ ክዳውንቲ ዝተኸድነ ካልእ ክልተ መላእኽቲ፣ ሓደ ብትርኣስ ሓደ ከዓ ብትርጋጽ ረአየት። ንሳቶም ድማ ኣቲ ሰበይቲ እንታይ የብኬክሎ በልዋ። ንሳ ንጐይታ ወሲዶሞ ኣበይ ከም ዘንበሮ ከዓ ኣይፈለጥኩን በለቶም። እዚ ኢላ ንድሕሪት ግልጽ በለት እሞ ንኢየሱስ ደው ኢሉ ረአየቶ። ኢየሱስ ከም ዝኾነ ግና ኣይፈለጠትን። ኢየሱስ ከዓ ኣቲ ሰበይቲ እንታይ የብኬክሎ፣ ንመንከ ትደልዩ ኣለኽ ይበላ። ንስኻ ሓላዊ ኣታክልቲ መሲልዋ፣ ጐይታይ ንስኻ ልዕልካዮ እንተ ደኣ ኮንካስ ኣነ ክወስዶ ኣበይ ከም ዝገበርካዮ እንዶ ንገረኒ በለቶ። ኢየሱስ ከዓ ማርያም በላ። ማርያም ድማ ግልጽ ኢላ ብዕብራይስጢ ረቡኒ በለቶ። ትርጉሙ መምህር ማለት እዩ። ኢየሱስ ከዓ ገና ናብ ኣቦይ ስለ ዘይዓረኩ ኣይትተንኪኒ፣ ግናኸ ናብ ኣሕዋተይ ኪድ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን ኣዓርግ ኣለኹ በልዮም በላ። ማርያም መግደላዊት ንጐይታ ከም ዝረአየቶን እዝውን ከም ዝበላን ከይዳ ንደቀ መዛሙርቱ ነገረቶም። በታ ቀዳመይቲ መዓልቲ ሰሙን ምድሪ ምስ መሴ እቶም ደቀ መዛሙርቱ ነቶም ኣህዩ ስለ ዝፈርሑ ብዕፁ ገዛ ተሸጊሩ ነበረ። ኢየሱስ ከዓ ኣብታ ተኣኪቦምላ ዝነበሩ መፀ። ኣብ ማእከሎም ደው ኢሉ ድማ ሰላም ንዓኻትኩም ይኹን በሎም። እዚ ምስ በሎም ከዓ ኣእዳውን ጎኑን ኣርአዮም። እቶም ደቀ መዛሙርቱን ንጐይታ ምስ ረአይዎ ተሓጐሱ። ሽዑ ኢየሱስ ከም ብሓድሽ ሰላም ንዓኻትኩም ይኹን፣ ከምቲ ኣብ ንዓይ ዝለኣኸኒ ኣነውን ከምኡ ልእኸኩም ኣለኹ በሎም። እዚ ኢሉ ኡፍ በለሎም እሞ መንፈስ ቅዱስ ተቐበሉ። ሓጢኣቶም ዝሓደኩምሎም ይሕደገሎም፣ ንዝሓዝኩምሎም ከዓ ይተሓዘሎም እዩ ድማ በሎም። ስለ ቃሉ ስም እግዚኣብሔር ዝተመስገነ ይኹን። ቅዱስ ዮሐንስ ኣፈወርቅ ኣቐዲሙ ከም ዝገለጾ ናይዚ ቃል እዚ ጽማቕ ሓሳብ ክገልጽን ክትንትንን እንከሎ ንሓጢኣትና ብሞቱ ንጽድቅና ድማ ብትንሳኢኡ ንድማ ንሓጢኣትና ብሞቱ ናይ ብሞቱ ናይ ሞት ዋጋ ከፍ ኢሉ ንድማ ንጽድቅና ድማ ብትንሳኢኡ ኣረጋገጸልና ክብል ተዛሪቡ እዩ። ናይዚ ቃል እዚ እቲ መሰረታዊ ዕንቆቱ ትንሣኤ ብዘይሞት ከም ዘየለ ኩሉ ንትንሣኤ ዝቕድሞ ሞት እዩ። ሞት ድማ ንድማ ድሕሪ ሞት ዝስዕብ ድማ ትንሣኤ እዩ። ሞት ዘይብሉ ትንሣኤ፣ ትንሣኤ ዘይብሉ ሞት ግን የለን። ስለዚ በዚ ምኽንያት ጐይታናን መድሓኒናን ኢየሱስ ክርስቶስ ናይ ደቂ ሰባት ዋጋ ናይ ደቂ ሰባት ናይ ጽድቂ ንድማ ዝተጨበጠ ዝኾነ ጽድቂ ኣብ ደቂ ሰባት ከም ዝረጋገጽ ዝገበሮ ብኽልተ ዓይነት መንገዲ እዩ። እቲ ቐዳማይ ሞት እዩ፣ እቲ ካልኣይ ድማ ትንሣኤ እዩ። ክመውት እንከሎ ናይ ጐይታ ሞት እቲ ቀንዲ ተልእኮን ዕላምኡን ዝነበረ ንድማ ንዘመናት ገዚእና ዝነበረ ናይ ሰይጣን ሰንሰለት ናይ ሰይጣን ንድማ ናይ ዲያብሎስ ግዝኣት ንድማ ብሞቱ ዋጋ ሞትና ብምኽፋል ብሞቱ ነቲ ገዚእና ዝነበረ ሞት ብምቕታል ንድማ ብሞቱ ነቲ ንዘመናት ንደቂ ሰባት ገዚእዎም ዝነበረ ናይ ሓጢኣት ማእሰርቲ ንድማ ብምፍታሕ ንድማ ዋጋና ይኸፍለልና ስለ ዝነበረ እዩ ነይሩ። ስለዚ ናይ ኢየሱስ ክርስቶስ ሞት ዝነበረ ዋጋ እንታይ እዩ እንተደኣ ነይሩ ተደኣ ተባሂሉ ንሓጢኣትና ናይ ሞትና ዋጋ ከፍ ኢሉ ብእሞ ድማ ብትንሣኤኡ ድማ ንጽድቅና ዘረጋገጸሉ እዩ ነይሩ። ስለዚ ትንሣኤ ክበሃል እንከሎ ብተራ ነገር ዝረአ ጥራሕ ዘይኮነስ ጽድቅና ዝተረጋገጸሉ፣ ዓወትና ዝተረጋገጸሉ፣ ሞት ድማ ብዓወት ዝተወግዓሉ፣ ብትንሣኤ ዝተወግዓሉ፣ ታሪኽ ቤተ ክርስቲያን እተዘንጠሉ እትገልጸሉ ስለ ዝኾነ እዚ ምሉእ ብምሉእ ዓወትና ዘረጋገጽናሉ ዕለት ተባሂሉ ዝንገረሉ እዩ። ሃርያ ቅዱስ ጳውሎስ ንቆሮንቶስ ቤተ ክርስቲያን ኣብ ዝፀሓፈሉ መልእኽቱ ኣብ ምዕራፍ 15 ክገልጽ እንከሎ ከምዚ ዝብል ሓደ ዓብ ቃል ተረዲቡ ነይሩ። ኦ ሞት መውጊእኻ ኣበይ ኣሎ? ሞት ብዓወት ተሳዕረ ኢሉ።
ሞት በአወተ ሳይሪና ከመዛረበሉ ዝኻልናሉ መሰረታዊ ነገር ንሞት ክመልህ ዝኽእል ሞዋቲ ሞዋቲ ዘይኮነ ንሞት ክመውት ዝኽል ለዘመናት ገዚውን ዝነበረ ደቀ ሰባት ድሕረ ደግም ተስፋ የምናን ናይ ሞት ግዛአቲና ካብ ሞት ከነምንጣይ ካለናን ኢሎም ብሞት ተገዚውን ዝነብሩ ዝነበሩ ደቀ ሰባት ንናይ ሞት ንሞት ብሞት ዋጋ ከፊሉ ንሞት ንሰዕረላ ኃይሊ ዛበና መንን ተዳ ተባይሉ ጎይታናን አምላኽናን መድሐኒናን ኢየሱስ ክርስቶስ ስለዚህ ናይ ሞት ዋጋ ከምዚ ተኸፍለ ዘረጋገጸና ድማ በመንታይን ተዳ ተባይሉ ብትንሳይ ኢየሱስ ክርስቶስ ካብ ሞት እንተ ዘይትንሰኦ ነይሩ ሎሚ ቤተ ክርስቲያን አመለ ዓለም ኃይሊ ረኺባ ይብ ተሰብክት ነይራ ንቤተ ክርስቲያን አመለ ዓለም ከምትስበኽ ለድማ ተኸሊ አከምትረአ ስብከትና ድፍረት ዘለ ስብከት ከምዝኸውን ዝገበሮ ብትንሳኤው ብምርግጋጽ ይነሩ ብሞት ዝተኸብሞት ዝተኸፍለ ዋጋውን ጭቡጥ ከምዝኸውን ዝገበሮ ትንሳኤው ይነሩ ስለዚህ ትንሳኤው ናይ ሞድማ ናይ ክርስቶስ ሞት ዋጋ ከምዝነበሮ ናይ ክርስቶስ ሞት ሰይጣን ዝተሳዓረሉ ከምዝኾነ ናይ ክርስቶስ ሞት ንዘመናት ገዚና ዝነበረ ሞት ለድማ ዝተመልከሉ ዘመን ከምዚ ነበረ ዘረጋገጸሉ መሰረታዊ ነጥቡ ትንሳኤ ይነሩ ስለዚህም ድማ ወንጌላውያን ኩላቶም ተስማሚኦም ለትንሳኤው ብዝደንቅም ብዝገርምም መለክዒ ናይ ኢየሱስ ክርስቶስ ትንሳኤ ከበስሩን አንክምው ንሪ ነዚህ ካባታቶም እቲ ሓደ ለትንሳኤው አጉሊሑ አነጺሩ ዝገለጸ ወንጌላዊ እቲ ጎይታ ዘፍቅሮ ዝነበረ ፍቅሮ ጊዜ ቅዱስ ዮሐንስ እዩ ቅዱስ ዮሐንስ አምዕራፍ ኢስራ ብዛዕባዚ ክገልጽን ኮሎንታይ ዝብል ወወእሁድ ሰንበት መጽአት ማርያም መግደላዊት መጽባሕ ሃበ መቃብር ይብል ለድማ ብንግሆ ማለት እሁድ ዝብል ቃል ኣሃደ ካብ ዝብል ናይ ግእዝ ግሲ ዝተወስደ ክኸውን ከሎ ቃል ብቓሉ ክትርጎም ከሎ ድማ ሓደ ገበረ ማለት እዩ ወበእሁድ ሰንበት ኢልዎ ሰንበት ዝብል ቃል ሰንበተ ካብ ዝብል ግእዛዊ ግሲ ዝወፀ ክኸውን ከሎ ኣኽበረ ኣኽበረ ዝብል ቃል ቀጥታዊ ትርጉም ዝትርጎም እዩ ስለዚ ናብዚ ቃል እዚ ብመጀመርያ ናይዚ ወንጌል እዚ መበገሲ ወበእሁድ ሰንበት ዝብል እዩ ወበእሁድ ሰንበት መጽአት ማርያም መግደላዊት ማርያም መግደላዊት ናብያ መጽያ በጽባህ አንዲሃ በናጽሐይ ከይወፀን ከሎ ሰባት ካብዚ ደቀስዎ ከይተንስን ከሎ ገና ጸልማትን ከሎ በጽባሃ በመቃብር ናብ መቃብር መጸት እዚ አዲሁ ቀጽሉ ድማ ከምዚ ብለ ወንጌላዊ ቅዱስ ዮሐንስ እዚ አዲሁ ጸልመት ጸልማት ገና እንከሎ ከይበርህን ከሎ ወረከበት እምነ እቱተ እማዓፈ መቃብር ይብል ኣብቲ ኣፍ መቃብር ድማ ዝተንከባለለ እምኒ ካብቲ ኣፍ መቃብር ተኸፊቱ እንከሎ ረአየት ኢሉ ገሊፅዎ ስለዚ ኣብዚ ሓሳብ እዚ ወንጌላዊ ቅዱስ ዮሐንስ ከመበገሱ እዩ ዝተጠቀመሉ ወበእሁ ሰንበት ዝብል እዩ በታ ቀዳመይቲ መዓልቲ ዝብል እዩ በቀዳመይቲ መዓልቲ ብሰንበት ኢሉ ገሊፅዎ ዘሎ ቀዳመይቲ ዝብል ቃል ወንጌላዊ ዮሐንስ ኣብ ወንጌሉ ደጋጊሙ ዝተጠቀመሉ ቃል ክኸውን ከሎ ዮሐንስ ወንጌላዊ ኣብ ምዕራፍ ዒስራ ጥራሕ ዘይኮነ ኣብ ምዕራፍ ሓደውን ክገልፅ እንከሎ ከምዚ ይብል ቀዳሚሁ ቃል ውእቱ ወውእቱ ቃል ሃበ እግዚኣብሔር ውእቱ ወእግዚኣብሔር ውእቱ ቃል እዩ ቀዳሚው ቃል ወቱ ይልጀመረ በመጀመሪያ ቃል ነበረ ማሲ ግን እዚ ቃል እዚ መጀመሪያ ዝብል ጥራህ አብ ዮሐንስ ወንጌል ምዕራፍ 1 ጥራህ ዘይኮነ አብ ኦሪት ዘፍጥረት ምዕራፍ 1 ነቢ እግዚአብሔር ነድማ ሊቀ ነቢያት ቅዱስ ሙሴውን ክገልጽን ከሎ ብሔረ ኦሪት መጽሐፉ አብዚ ጽሐፈሉ ጊዜ ክገልጽን ከሎ ከምዚ ኢሉ ተዛሪቡ ነይሩ በቀዳሚት ዕለት ገብረ እግዚአብሔር ሰማየ ወምድረ ኢሉ ገሊጽዎ ነይሩ እግዚአብሔር በመጀመሪያ መዓልቲ ሰማይን ምድርን ገበረ ሰማይን ምድርን ድማ ፈጠረ ማስ መጀመሪያ መዓልቲ እዛ መጀመሪያ መዓልቲ እዚያ ናይ ፍጥረት መጀመርታያ እታ ነበር ሻዱሻይ መዓልቲ ዝፈጠሮ ንግበር ሰብአ ወአርአያነ ወበአምሳሊነ ኢሉ እግዚአብሔር ንሰብ ቀድመ ምፍጣሩ ነበር ሻዱሻይ መዓልቲ ነበር ቀዳመይቲ መዓልቲ ዝፈጠሮ ግን ሰማይን ምድርን ኢሉ እዘም መጀመሪያ ዝተፈጠሩ ሰማይን ምድርን ነድማ ነቲ ሻዲሻይ መዓልቲ ዝተፈጠረ ወዲ ሰብ ንኽብሩ ዝተፈጠረ እዮም ነይሮም በመጀመሪያ እዚ ግን እግዚአብሔር እንታይ ገበረ ኢሉ ሰማይን ምድርን ፈጠረ መጀመሪያ ዝብል ኣበሪ ዘፍጥረት ዘመልክት እግዚአብሔር ፍጥረታት ንመጀመሪያ ጊዜ ንምፍጣር ዝጀመረሉ እዩ እዞም መጀመሪያ ዝተፈጥሩ ፍጥረታት ኩላቶም ድማ ዕላምኦም ነቲ ኣብ መበል ሻዲሻይ መዓልቲ ዝተፈጥረ
በአራይ ወንድ ሙስሊም ዝፈጠረው ወንድ ሰይ ነው ኦሪ ዘምጥረት ማራፍ አደ ፈቅደ ኢስላም ሽድሽተን ከገልጹን ከነ እግዚአብሔርን ታይሉ ንብየር ሰብአ በአራያነ ወበአምሳሊ ነው እግዚአብሔር ሰብ አራያናን በሙስሊማን ንፍጠር ነው ነዚ ሰብ አራዩን በሙስሊም ዝፈጠረው እግዚአብሔር ለመጀመሪያ ጊዜ ለድማ መጀመሪያ ለኡዘብዩ ከፈጠረን ከሎ ዝጀመረ ፍጥረታት ሁሉ ግን በሰማይን በምድር ነው ስለዚህ እግዚአብሔር መጀመሪያ ሰማይን ምድርን ፈጠሩ እትመጀመሪያ አስተፈጠረ ሰማይን ምድርን ግን አላሙን ምን ይነሩ ነቲ አመበር ሻድሻይ ማልት አስተፈጠረ ወድ ሰብይ ነው ስለዚህ እዚህ መጀመሪያ ዝብል ዓለም ተፈጠረትሉ ዘመን ዘቁጸረትሉ ስጋብ ሐጅ ዓለም ካልተፈጠር 7500 ዓመት ገራላይና ንሁን ቆጽር ዝገበረና እታቦር ዘፍጥረት ማራፍ ሐደ ዘሉ በቀዳሚት እለት እሉ ዝገለጸው ኦነብሊ ቀለብያት ቅዱስ ሙሴዩ በመጀመሪያ ግድማ እግዚአብሔር ሰማይን ምድርን ገበረዝ ወሎ መጀመሪያ ዝብል ላይ ፍጥረት መበገሲው በታ ፍጥረት ተበገሰላ መጀመሪያ ማልቲ ዓለም ለመጀመሪያ ጊዜ በመልክ አሸብረቅ አስተሰርሐትሉ ዓለም ለመጀመሪያ ጊዜ ዝወቀረትሉ ፈጣሪያ ለወዲ ሰው ክትከውን ይግባአዩ እትኩወር ፍጥረት መልክ አይዛሐዘ እትኩወር ፍጥረት ንዓይዝ መስል እትኩወር ፍጥረት ካኩለን ፍጥረት አዝ ተፈለየ ፉሊ ክብር ዘዳለ ሁሉ ብዝመልክዓትን ብዝወቀረትን ዓለም ክቅበሎ ይግባአንዲዩ ናባከስ ተናግዶ ይግባአንዲዩ ስለን ዝበለ እግዚአብሔር በቀዳሚት እለት ይሉ አፍታ በቀዳሚት መጀመሪያ ጊዜ ዘፈጠረላም ቀዳሚት ማዓልቲ ሐጅብማ ዮሐንስ ወንጌላዊን ታይብላለው ወበእሁድ ሰንበት መጽአት ማርያም መግደላዊት ይሉ ማርያም መግደላዊት ናይ መቃብር ናይ ጎይታ ጎይታ ዝመጸት በታመጀመሪያ ማዓልቲያ ቀዳሚ ነድማ ወበእሁድ ሰንበት ይሉ እሁድ ዝብል ቀዳሚት ማዓልቲ ዝብል ኩንኮለ ሰንበት ማለት ድማ ዘኽበር እግዚአብሔር ነታ ቀዳሚት ማዓልቲ አኽብርዋይ ሰንበት ይሉዋይ ሰንበት ማለት ድማ ሰንበተ ማለት ኮይኑ አኽበረ ዝብል ቀጥታው ትርጉም ዘለው ስለዚህ ዘዓለት እዚያ አቀድም እግዚአብሔር ዝኸበረትያ ለእንዝለለት ዕለትያ አብዛዓለት እዚያ ቀዳመይት መዓልትትንም ብቀጥታ አተመልክት እግዚአብሔር ፍጥረቱ ምፍጣር ዝጀመረልዩ እምበኣር ዝመለኽቱ ትዝዓበየ ዘመልክቶ ምስቲ ቀዳሚዩ ቃልወቱ ዝብል ግን ፍልልዩ ዘሎ እዩ ብመጀመርያ ቃል ነበረ ኢሉ እዚ ብመጀመርያ ዝነበረ ቃል መጀመርታ ዘይብሉ መጀመርታ እዩ ምኽንያቱ እዚ ቃል እዚ ድማ ኣመን ነበረ ኢሉ ቀዳሚው ቃል ወቱ ወወቱ ቃል ሀበ እግዚአብሔር ወቱ ይሉ ስለዚህ ንሱንማ እግዚአብሔር መድማን እግዚአብሔር ነበረ ወእግዚአብሔር ወቱ ቃል ይሉ ስለዚህ ትቃልና እግዚአብሔር ነበረ ስለዚህ እግዚአብሔር መጀመርታ ዘይብሉ መጀመርታዩ መጀመርታ ሰማይ ምድርን ዝተፈጠረሉ ግን መጀመርታ ዘሎ መጀመሪያ ዘመን ዝተቆጽረሉ ስለዚህ ሆነ በዚህ ምክንያት መጀመርታ ዘሎ መጀመርታ ተባይሉ ይጽዋ እንባሪዝ ሐሳብ እዚህ ዘመልክቶ ወንጌላዊ ቅዱስ ዮሐንስ መጀመሪያ ወንጌሉ ክጅምርም ከሎ በቀዳመይቲ ሰንበት ወይ ሰንበት ይሉ በቀዳመይቲ ምንምንታ ይጀምሩ በይታኸ ዝተንሳአላ መዓልቲ ቀዳመይቲ ሰንበት ዲያሌራ ፍጥረታ ዝጀመረላ መዓልቲ ጎይታ ዝተንሳአላ መዓልቲ ፍጥረታት ለመጀመሪያ ጊዜ አብ ዓለም እግዚአብሔር ዝሰራሐሉ መዓልቲ ነድማ ለዓለም ክሰርሕ ንወዲ ሰብ ከመዓራሪ ዝመጸ ጎይታናን አምላኽናን መድኃኒናን ኢየሱስ ክርስቶስ ድማ ኣብ ተቀዳሚት መዓልቲ ሲዩ ስለዚህ ከመልክቶ ዝደለየ ሐሳብ ነድማ ወይሁድ ኢሉ ከመልክቶ ደልዩ ዘሎ ቀንዲ ዕላማ እንታይ እንተዳ ተባሂሉ እግዚአብሔር ሕጁን ነቲ ዘፍቅሮ ብዓረቢ ብሻድሸይቲ መዓልቲ ዝሞተሉ ብመድማ ብሻሙለይቱ መዓልቲ ወይ ድማ በተመጀመርያ መዓልቲ ተንሲኡ ድማ ብጽድቁ ዘረጋገጸሉ ኣዳም ሕጁን ሓዲሱ ኣመልኪዑ ኣጸቢቑ ነዚኣ ንዑ እትበክዕ ገይሩ ይህቦ ከም ዘሎ ንኸመልክት በተቐዳመይቲ ዓለም ዝሰራሐላ ጐይታናን መድሓኒናን ኢየሱስ ክርስቶስ ድማ ንዅሉ ዓለም ሓዲሱ ንዅሉ ዓለም ኣመልኪዑ ንወዲ ሰብ እንካ ሕጁን ሂበካ ኣለኹ ኣመልክዐ ካብታ ቀዳመይቲ ዓለም ዝተሰርሐትሉ ንላዕሊ ዝበለጸት ገይረ እሂበካ ኣለኹ ንኽብል ነድማ ትንሳኡ ብቐዳመይቲ መዓልቲ ስለ ዝገበሮ ብትንሳኡ መዓልቲ ነድማ ማርያም መግደላዊት ናበይ ከደት ኢሉ ናብ መቓብር ኣንጊሃ ከደት ኢልዎ ኣንጊሃ ኼዳ ማርያም መግደላዊት ብፍቕሪ ጐይታ ዝተንበርከኸት ሸውዓተ ኣጋንንቲ ዘውፅኣላ ንጐይታ ኣዝያ ተፍቅር ዝነበረት ኣንጊሃናን መቓብር ከም ዝኸደት እዩ ወንጌላዊ ቅዱስ ዮሐንስ ገይሩ ስለዚ ጐይታናን መድሓኒናን ኢየሱስ ክርስቶስ እታ ቀዳመይቲ መዓልቲ ትንሳኡ ንዓለም ዘበሰረላ ዕለት እያ እዛ ዕለት እዚኣ ኣቐዲሙ ንደቀ መዛሙርቱ
ወንጌል አብሰብ ከሎም ዝነበረ ግዜ አንበል ሳልሳይ ማልቲ ከምዝ ተንስ ነገርውም ነበረ ነገር ግን ደቀመዛሙርቱ አብ ኢየሩሳሌም ብዙረ ዝነበረ ወረን ነድማ በዚህ ምክንያት ለተአበድ ምዝ ተነግረን ተስፋ አይተቀበሉን ስለዚህ ተቀበሉድማ ሰንመት ተሳዩ ዝተጸበይላ ዘይኮነት ሰንመት ግን ናመቃብር መጾም ናይመፍናው ስራ አዝፍጽውላ እለት ንምብዳር በታቀዳመይት ማንቲ ናመቃብር ኩባዬን ቀለይና ንሪ ንኩሎም ለቀመዛሙርቱ ቀዲማቶም ናመቃብር ዝመጸት ማርያም መግደላዊት ማርያም መግደላዊት አንጋሃ ናመቃብር ከምዝመጸት ወንጌላዊ ቅዱስ ዮሐንስ ወንጌሉ ክጅምርን ከለ ጠቅሶ ወዩ ወወን ሰንበት መጻት ማርያም መግደላዊት ይሉ ክትመጸን ከላውን ለይት ያመጽያ አንጋሃ ያመጽያ ከምስርዓት አይሁድ ቀዳሚ ሰንበት ለምን ማመቃብር ምንምጻ ከልኪላ ታቋን ተመረጥ ባዙዳውያን ስርዓት ቀዳሚ ሰንበት ካብገዛ ህውጻ መንቀሳቀሳት ክግበር ነውህ መንገድ ክህየት ይፍቀ ስለዘይ ነበረ ነታብጎይ ታዝ ነበር አፈቅሪ በትዕግስት ተጻዊራት ህርምጽናህ ከምስርዓቶም ሽቶ ቀሪያን ክትፋሮ ማመቃብር አንጋሃ መጸት ይዝብል ስለዚህ ናይ ማርያም መግደላዊት ናመቃብር ምንጻ ግን ትንሳኤው ንምርአይ ዘይኮነ ናመቃብር ዝመጸት ሁሉ ቀንድ ዓላማ ንክርስቶስ ለተፈቅሮ ምንማ ብዙሕ ተአምር ዝገበረላ ካብቶም ሸውዓተ ገዛእቲ ጨካናት ገዛእቲ አጋንንት ዘገላገላ ነቲ ዝገበረላ ግብሪ ብምዝካር ናይ መወዳእታ ናይ ፍቅራ መግለጺ ምፍናው ንምግባር ሽቶ ቀቢኣ ከም ስርዓቶም ንምፍናው ይነሩ ንሱ ግን ከምቲ ዝበሎ ተንስዩ በታቀዳመይት ማልቲ አመቃብር ዘይኮነ በታቀዳመይት ማልቲ ብትንሳኤው ለቅዱሳን ሐዋርያ ዝግለጸሉ ስለዚህ ነበረ አንጋሃ ምስመጸት ንስ ግን አመቃብር አይነበረን ስለዚህ ትቃል ቀጽልን ታይብል ለድማና አመቃብር ምስመጸት ግን ወረከበት እምነ እቱ ተይሏ እማፈ መቃብር አፍታ አፍ መቃብር ግን ዝተንከባለለ እምነ ራአት እቱ መቃብር ተከፍይቱ ራአት ይሉ መቃብር ጎይታ አስተቀብረሉ ለሃብታማት መቃብር ስለዚህ ነበረ አሮማውያን ወን በሕጎም በኸዲድ ሰብክብን ቅሎ ዘይክል ክኸፍቶ ዘይክል ብተሪ በኸዲድ እምኒ ነድማ አጽሞ ነበሩ እቲ ሳለሳይ መሰረታዊ ነጥብ ድማ እዚ መቃብር እዚ ጽኑዕ መቃብር ሓደ ናይ ሃብታማት መቃብር ዝተቀብረሉ ጎይታ ዝነበሮ ናብራ ኩሉ ናይ ድኻታት እዩ ዝተቀብሮ መቃብር ግን ኣብ ሃብታማት እዩ ለሃብታማት መቃብር ማለት ብኻል ኣዳሃይላ ጽኑዕ ብቐሊል ክፈርስ ዘይክእል ሰባት ብቐሊሉ ከኣፍሪሶም ከኣትዎ ዘይክእሉ ማለት እዩ ብኻል ኣባህላ እዚ ጥራሕ ከይኣክል ነድማ እቲ ኣፍ ደገ ብኸዲ ዝኾነ እምኒ ሰብ ከልዕሎ ዘይክእል እምኒ ከም ዝዕፆ ተገይሩ ነበረ ሳልሳይ ድማ መቃብሩ ብወታደራት ሮማ ከም ዝሕሎ ተገይሩ ነበረ ራብዓይ መሰረታዊ ነጥብ ድማ እንታይ እንተዳ ተባይሉ ብናይ ሮማውያን ማሕተም ተሓቲሙ ነበረ ማንም ከይከፍቶ ማንም ከይደፍሮ ንማሕተሙ ዝተንከፈ ግን ናይ ሞት ፍርድ ይፍረድ ነበረ ብሕጊ ሮማ ስለዚህ ብኸምዚ ዓይነት ጽኑዕ ተዓፂ ዝነበረ መቃብር ብኸመይ መለክዒ ማርያም መግደላዊት ክፉ ትረኺባቶ እቲ እምኒ ተንከባሊሉ እቲ መቃብር ባዶ ኮይኑ ዝረኸበትሉ ቀንዲ ምኽንያት ንምንታይ እዩ ማርያም መግደላዊት ነዚ ምእማን ስለዘጸገማ ብድሕሪ ነዚ ምስራዓየት ግን እንታይ ገበረት ይዝብ ወንጌላዊ ዮሐንስ ክገልጽን ከሎ እንታይ ኢሉ ወሮጸት ወወጽሐት ኢሉ ወሮጸት ወወጽሐት ሐበ ስምዖን ጴጥሮስ ኢሉ ወሐበ ዝኩ ካልእ ረድ ዘያፈቅሮ እግዚ ኢየሱስ ኢሉ ኢየሱስ ክርስቶስ ናፍቲ ዘፍቅሮ ዝነበረ ኢየሱስ ክርስቶስ ዘፍቅሮ ተባይሉ ዝተነግረሉ ወንጌላዊ ቅዱስ ዮሐንስ ከሆኑ ከሎ እቲ ነድማ ናብ ስምዖንን ጴጥሮስን ድማ እነድማ እናጎየት ናብኦም ከደት ማርያም መግደላዊት እቲ ነገር ስለዘሰንብዳ ናብኦም ምስከደት ድማ ወትድሎሙ ኢሉ ድማ ከምዚ ይብል ነስእዎ ለእግዚእየ ውስተ መቃብር ንጎይታይ ካብ መቃብር ወሲዶሞ ወኢያእምር ሃበ ወሰድዎ ናበይ ከምዚ ወሰድዎ ድማ ኣይፈልጥን ኢላቶ ካብ መቃብር ወሲዶሞ ንጎይታይ ናበይ ከምዚ ወሰድዎ ድማ ኣይፈልጥን በለት እቲ ዝደንቅ ቅዱሳን ሐዋርያት እኳ ናይ ኢየሱስ ክርስቶስ ትንሣኤ ክጽበይላ ዝግባእ ነይሩ ኣብ ታሪኽ ዓለም ድሕሪ ሞቱ ኣብ ማግበል ሳልሳይ መዓልቲ ቈጸራ ዝሓዘ ሰብ ሓደ
ኢየሱስ ክርስቶስ አምላክን ሰብዝ ሆነ ጥራህ ነው። አብ ማቴዎስ ወንጌል ምዕራፍ 26 ንቅዱሳን ሐዋርያት ከዚህን ወነሩ አነ ነድማ ካባካትኩን ክፍለ ነድማ ክመውቴ መከራከብደኔ አንበል ሳልሳይ ማልት ኩልካትኩን ከምስርናይ ክትብተኔሁም ማአካትኩን ግና ዳህር ሰለስተ ማልት አገሊላ ክክቦኩን ይሉ ቆጽርዎም ነበር። ስለዚህ ቅዱሳን ሐዋርያት ዝሩበሽን አዘለው ማልት ወይታ ተንሲል አምን መእካብ ዝተባለውና ለኦም ምጽምና ዝተባለው ትንሣኤ ዘረጋግጸላ ናይ ሞት ኃይልታት ኩሉ ዝሳረላ ዓለት ነራ። ቅዱሳን ሐዋርያት ግን ያስተዋሉን ኩላቶም ናብ መቃብርን በማገሊላ ከሆዱ ይካሉ ከንቱ ዝተባህሎ ቆጸሮም ማገሊላ ኳን ተነበረ ንሳቶም ዝነበሩ ግን ኣብ ኢየሩሳሌም ነበሩ። ከንቱ ዝተባህለ ንሱ ድሕሪ ሞቱ ኣነበል ሳንሳይ ማዓልቲ ተንሲኡ ኣገሊላ ከም ዝራኸቦም ቆጺርዎም ኳን ተነበረ ንሳቶም ግን ዝነበሩ ኣብ መቃብሩ እዮም ነሩ። ገና ከምዝሞቴ ንሞት ሲዕር ኃይል ከምዘለዎ ገይሮም አይቆጠሩን። ምክንያቱ ቀድሚኡ ንሞት ሲዕሩ ንመቃብር ኃይልታት ነድማ አንበርኪኹ ዝተንሳ ኣይነበረን። ስለዚ ናይ ሞት ነድማ ንትንሳኢሞም ኣይሸገሮም። ከምቲ ቅዱስ ኣውጎስጢኖስ ካብ ናይ ላ ነድማ ዓበይቲ ቀዳሞት ኣቦታት ክገልፅ እንከሎ እንታይ ኢሉ መላእክቲ ኢሉ ናይ ኢየሱስ ነድማ ናይ እግዚኣብሔር ሞት ነድማ ናይ እግዚኣብሔር ሞት ምግላፅ ይኸብዶም ደቂ ሰባት ድማ ትንሳኤኦም ምንጋር ይኸብዶም እዩ። ደቂ ሰባት ዝኸበዶም ትንሳኤ እዩ፣ መላእኽቲ ዝኸበዶም ግን ሞት እዩ። ኢየሱስ ክርስቶስ ምስ ሞተ ዝተደነቑን ዝተገረሙን መላእክቲ እዮም ነይሮም። ኢየሱስ ክርስቶስ ምስ ተንሰአ ምእማን ዝተሸገሩ ድማ ቅዱሳን ሐዋርያት እዮም ነይሮም። ስለዚ ምስ መላእክቲ ዝነበረና ዝምድና ንርክብን ኣተሓሳስባን በዚ ተፈላለዩ። እቶም ብፍልጠቶም ብሩሃ ኣእምሮ ዝተዋህቦም ብሩሃና ኣእምሮ ዝተባሃሉ ቅዱሳን መላእክቲ ናይ እግዚኣብሔር ሞት ምንጋር ይኸብዶም፣ ናይ እግዚኣብሔር ሞት ምንጋር ኣዝዩ የደንቖም። ደቂ ሰባት ድማ ትንሳኤ ከቢዶ። ስለዚ በዚ ምክንያት እዚ ኣብ መቃብሩ ተረኺቦም ኣብዚ ትንሳኤ ልዕለት ኢየሱስ ክርስቶስ ግን ነድማ ብዕፁ መቃብር እዚ ትንሳኤ ኣምላኽ ነይሩ። ነቲ መቃብር ነድማ ናይ መቃብር እምሪ ዝኸፈቶ ድመር እዩ። ንምንታይ ኣክፉት ረኺባቶ ዕፁ ዘይነበረን እዩ። ናይ ሮማውያን ማሕተም ዝደፈረ ሰብ መን እዩ? ነቶም ከቢቦሞ ዝነበሩ ወታደራት ስዒሩ ተዋሊ ስዒሩ ንዓቶም ኣርዒሩ ኣርሒፉ ነቶም ንዘንከባሎ ለኸ መን እዩ መን እዩ? እዚ ሕቶ እዚ ክምለስ ዝግብኦ ሕቶ እዩ። ቅዱሳን ነድማ ወንጌላዊ ቅዱስ ማቴዎስ ነድማ ኣዚ እምኒ እዚ ብኸመይ መለክዕ ከም ዝተገልፀ ኣብ ምዕራፍ 28 ደቂስዎ እዩ። እዞም ነድማ ኣዚ ዘለለኽ ተኣምር። ስለዚ እዚ እምኒ እዚኣ ዝኸፈታ መን እዩ? መቓብር ዝተኸፍተት ብመን ይኸፊትዋ? ጎይታ ክወፅን ስለ ዝደለየ ኣይኮነን። ንሱ ብሕቱም ድንግልና ካብ ድንግል ማርያም ከም ዝተወልደ ዝተንሳአላ መቃብር እውን ብዕፁ መቃብር እያ ነራ። ወታደራት ኣብ ኣፍ ደገ ተቐሚጦም ክሕልውን ከለዉ ንሱ ግን ኣፍ ደገ ክፈቱ ለይከይበለ መግለፅ ፍትሑ ለይከይበለ ብዕፁ መቃብር ብዘደንቕ ተኣምር ዝተንሳአ ኣምላኽ እዩ። ምክንያቱ ንሱ ኣምላኽን ሰብን እዩ። ብዕፁ መቃብር ምውፃእ ንሰብ ኣይከኣሎን እዩ፣ ንግዙፍ ኣካል ኣይከኣሎን እዩ። ብዕፁ መቃብር ምውፃእ ግን ንመለኮት ይከኣሎ እዩ። ስለዚ እቲ መለኮት ዝተዋሃደ ስጋ ነድማ ኣምላኽ ፍጹም ኣምላኽ ስለ ዝኾነ ብምስጢሮ ተዋህዶ ብዘይምጥፍፋእ ፍጹም ኣምላኽ ስለ ዝኾነ እቲ ኣምላኽ ዝገብሮ ግብሪ ክፍፅም ክኢል እዩ። እቲ ሓደ ግብሪ ኣምላኽ ድማ ብዕፁ መቃብር ምውፃ እዩ ነይሩ። መቃብር ከይተኸፍተ ብዕፁ መቃብር ወፀ። እቶም ኣከባቢ ዝነበሩ ኩላቶም ሰራዊት ድማ ትንሳኤ ብርሃኑ ምስ ረኣዩ ተንቀጥቀጡ። ኩላቶም ድማ ከም በድኒ ኾኑ ይብል ወንጌላዊ ማቴዎስ ክገልፅ እንከሎ ኩላቶም ከም በድኒ ኾኑ። ብድሕሪ እዚ ግን ኢየሱስ ክርስቶስ ከምዚ ተንሰአ ንናይ ሞት ስልጣናት ኩሎም ከምዚ ሰዓሮም ብትንሳኤኡ ጽድቅና ከም ዘረጋገፀ ከምቲ ቅዱስ ዮሐንስ ኣፈወርቅ ዝበሎ ንኽገልፀና በዚ ምክንያት እዚ ነቲ ናይ ኣፍ ደገ መቃብር ዝዓፀወ እምኒ ክንከባለል ነይርዎ። ነዚ ክንከባለሉ ካብ ሰማይ ተላኢኾም ዝመፁ ናይ መጀመርያ ግዜ ናይ ትንሳኤኡ ኣበሰርቲ ቅዱሳን መላእክቲ እዮም ነይሮም። ክርስቶስ ዝመፀ ንመላእክቲ ኢሉ ይነበረን። ነገር ግን ኣቐዲሞም ትንሳኤኡ ኣሚኖም ዘበሰሩ ግን ቅዱሳን መላእክቲ ነይሮም። ስለዚ በዚ ምክንያት እዚ ነቲ እምኒ ኣንከባሊሎም ዓለዩ ሞ ምክንያቱ ቅዱሳን ሐዋርያት ንመቃብሩ ርኦም ወይ ድማ ሎሚ ዓለምና ኣብ መላእ ዓለም ተርእና ናይ ብዙሓት ናይ እምነት ትካላት መቃብር ይብፃሕ እዩ። ንኣብነት መሓመድ ዝተቐብረሉ መቃብር ኣሎ፣ ርእሱ ግን ክሳብ ሕጂ ኣሎ። ኮንፊሽስ ዝተቐብረሉ መቃብር ኣሎ፣ ስጋ ሕጂ ግን መቃብሩ ኣሎ። ኢየሱስ ክርስቶስ ዝተቐብረሉ መቃብር ግን ባዶ እዩ። እዚ ድማ ክርስቶስ
አመደር ሳርሳይ ማልቱ ተንሲዩ ስለዚህ ንስተቀብረሉ ለምርአይ ዳአምር ነትሬሳን ምርአይ ናብ ኢየሩሳሌም አይን ኸይድኒና ና ቅዱስ ሀገር ኢየሩሳሌም መቃብሩ ለምርአይ ዳአምር ነቲ ምርየሶ ለምርአይ ዝኸይድ ማንም የለን ስለዚህ በዚ መኽንያት እት መቃብር ባዶ እዩ ባዶ ኢየሱስ ክርስቶስ ለሞትን ለናይሎ ስልጣናቱ ሲዕሩ ተንሲዩ ስለዚህ በዚ መኽንያት እዚ ነድማ ማርያም ቅዱሳን ሐዋርያትን አይበል አያመረትን ናቦን መጽያግን ዘበሰረቱ ብስራት ላይ ምጥርጣር ነው ታይላቶ ወነስኡ ለእግዚ ይላቶ ወውስተ መቃብር ታምቃብር ንጎይታ ወሲ ደሞ ወይ አምር ሀበ ወሰደውና ማለይ ከም ወሰደውና አይፈልጠኔ ይደምቅኩ አንበል ሳነሳይ ማንት ክትን ስለዚህ በለም አለቃብር ምሳአንዎ ነድማ ትንሳኤው አክንድ ለማን መንወሲድ ወዝብል ምጥርጣራት ከዛሩ ቢጀምሩ ዳህረዚ ድማ ስምዖን ጴጥሮስን እቱ ዘፍቅሮ ወደ መዝሙርን እዚ ቃል እዚ ምስ ወንዑን ታይብል ወወፁ ጴጥሮስ ወዝኩ ካል ረድ ሀበ መቃብር ይብል ክልቲያቶም ድማ ንካፍቲ መቃብር ድማ ወፁም ናፍቲ መቃብር ከዱ ወንዘይረውፁ ክሪኦሆም ህውር ኢሎ ክልቲያቶም ድማ ብታህዋኽ እናታወኽ ይጎዩ ነበሩ በደሮ ለጴጥሮስ ዝኩ ካል ረድ በፄሃ ሀበ መቃብር ይሉ ቀጽሉ ናፍቲ መቃብር ድማ እቲ ዘፍቅሮ ወደ መዝሙር ዝነበረ ዮሐንስ ቀድሞ በጽሐ ንመቃብር ቀድሞ በጽሐ ይብል ሕጊ ቅዱሳን ሐዋርያት አያመኑን ንመቃብሩ አለን የለም ይለን ከረጋግጹ መጹ ናይ ማርያም መግደላዊ ታየውም ስለዚህ በዚህ ምክንያት ዚና ማንም ምስመጹ ነድማ ቀጽሉ ወንጌላዊ ክገልጽን ከሎ ባዕሉ ዝጻፈ ወንጌል ያስተውዕሉ ዮሐንስ ወንጌላዊ ግን ንምጥርጣሩ እኳ ከይተረፈ አጉሊሕ ዝጻፈልና ሎሚ ደቂ ሰባት ጉድለቶም ገና ጽድቂ ከይሰርሑ ቅድስና ክንገረሎም ዝደልዩ ጻድቃናት ከይኮኑ ጻድቃን ክበሃሉ ዝደልዩ ናይ ቅዱስነት ናይ ቅድስና ግብሪ ከይገበሩ ቅዱሳን ተባሂሎም ክጽንዑ ዝደልዩ ኣብ ዘለናዮ ዓለም ቅዱስ ዮሐንስ ግን ንወንጌሉ ክጻሕፍ እንከሎ ንርእሱ እኳ ትሕታ ቢሉ ገሊጹ ቀጽሉ ከምዚ ይብል ወሶ ወነድማ ወሶ ባሃወፀ ምስ በለ ወሳፀ ሙሃወፀ ርእየ መዋጣሃ ንቡረ ወኢቡ ኣባህቱ ኢሉ ነድማ ናብ መቃብር ነድማ ንሱ ገና ናፍቲ መቃብር ምስ በፅሐ ድማ መቃብር ኣይኣተወን ኣብ ኣፍ ደገ መቃብር ግን እንታይ ኮነ ይብል ኣብቲ ኣፍ ደገ መቃብር ጠጠው በለ ኣብቲ ኣፍ ደገ ጠጠው ኢሉ ድማ ነድማ ነቲ መግነ እዚኡ ኣብ ውስጢ መቃብር ዝነበረ ድማ ኣብ ኣፍ ደገ ድንን ኢሉ ኣዮ ወኢቡዓ ወኢቡዓ ባህቱ ኢሉ ግን ኣይኣተወን ወተለዎ ስምዖን ነድማ ወተለዎ ስምዖን ጴጥሮስ ወበጽሓ ወውዓ ሃበ መቃብር ወረከበ ናብ መቃብር ድማ ስምዖን ጴጥሮስ በጽሐ ናብቲ መቃብር ድማ ኣተወ ምስ በለ ወረከበ መዋጣሃ ህቡረ ንቡረ ኢሉ ወረከበ መዋጣሃ ንቡረ ምስ በለ ነድማ ቀጽሉ ውስታ ሃደ ገጽ ኢሉ ቀጽሉ በታ ሃደ ገጽ ድማ ምትመግረዙ ነድማ ተጸጊዐን ከሎ ረአዮ እናበለ ገሊጹ ኣቶም ድሕሪኡ ሽዑ ቀጽሉ ድማ ክገልጽ እንከሎ ነድማ ሕጂ ቅዱስ ጴጥሮስ ድሕሪ እኳ እንተመፀ ቀዲሞ ግዳም መቃብር ኣትዩ ቅዱስ ዮሐንስ ናብ መቃብር ቀዲሞ ዝበጽሐ እኳ እንተነበረ ነገር ግን ናብ ውስጢ መቃብር ኣይኣተወን ኣብ ኣፍ ደገ ኮይኑ ድንን ኢሉ ግን ርእይዎ ናብ ኣፍ ደገ ድንን ኢሉ ከሎ ረአዮ እዩ ዝብል ኣብቲ ቃል ክገልጽ እንከሎ ብፍላይ ኣብ ቁፅሪ ሰለስተ ዝተገልጸ ሓሳብ ክገልጽ እንከሎ እቲ ቃል ከምዚ ይብል ሽዑ ጴጥሮስ እቲ ካልእ ወደ መዝሙር ወፁ ናብቲ መቃብር እውን ከዱ ክልቲኣቶም ድማ ብሓንሳብ ጎየዩ እሞ እቲ ካልእ ወደ መዝሙር ጴጥሮስ ቀደሞ ኣብቲ መቃብር እውን ቅድም በጽሐ ደኒኑን ተጠመተ ኸዓ ኣብኡ ንመግነዚኡ ረአየ ኢሉ ንመግነዚ ምስራኤ ኣፍቲ ኣፍ ደገ ጠጠው ይጸንሐ ድሕሪ ግን የዋኖ ጴጥሮስ ስምዖን ጴጥሮስ መጺኡ ናብ መቃብር ኣትዩ ነቲ መግነፂኡ ድማ ብሓደ ገጽ ተጸጊዑ ከም ዘሎ ምስራኤ ድሕሪ ክገልጽ እንከሎ ከምዚ ይብል ብኣ ዝኩኒ ካልእ ረድ ዘበደሮ በጼሃ ሃበ መቃብር ይብል ኖ ድማ ናፍቲ መቃብር ቀዲሞ ዝበጽሐ ስምዖን ጴጥሮስ ኖ ድማ እቲ ቀዲሞ ዝበጽሐ ንስምዖን ጴጥሮስ ቀዲሞ ዝበጽሐ ዮሐንስ ብድሕሪ ግና ናፍቲ መቃብር እንታይ ኮነ ይብል ብድሕሪ ግን ኣቶ ርእዩ ወኣምኑ ኢልዎ ቀጺሉ ድሕሪ እዚ ምስራዊ ድማ እንታይ ኮነ ይብል ርእዮም ድማ ኣመኑ ንሱ ከምቲ ዝበሎ ከምዚ ተንሰ ንሱ ከምቲ ዝበሎ ንሞት ስዒሩ ከምዚ ተንሰ ኣመኑ ነገር ግን ብትምህርቲ ቤተ ክርስቲያን ነድማ ዮሐንስ ናብ መቃብር ቀዲሞ እኳ ንጴጥሮስን ንጴጥሮስን ተበጽሐ ነገር ግን ድንን ኢሉ ምስራየ ንውሽጢ ኣይኣተወን ዘይምእተዊ ምኽንያት ድማ ሊቃዊ ቅዱስ ዮሐንስ ኣፈወርቅ ክገልጽ እንከሎ ከምዚ ይብል እቲ ቀደማይ ዘፍቅሮ ወደ መዝሙሩ ንመቃብር ቀዲሞ እኳ ተበጽሐ ነገር ግን ንመቃብር ኣይኣተወን ገና ብመቃብር ኣፍ ደገ ኮይኑ ድንን ኢሉ ምስራየ መግነዚ ምስራየ ከይኣተወ ኣመነ ይብሎ
ነ ዘይመተው ምክንያት መጀመሪያ ከያአተ ስለዛ አመነ ይሉ ንኹሉ ማሃረት ቀድሞም ትንሳኤን ዘአመነ ፍቅር እግዚ ቅዱስ ዮሐንስ ስለዚህ ገና ለመቃብርን ከሎ ከራዮ ከያአተ አመነ በድሕሪ ድማ አንድም ዘይመተው ምክንያት ጴጥሮስ ለድማ በኤጲስቆጶስ ስለዝሆነ ኤጲስቆጶስን ከሎ ለቤተ ክርስቲያን ወይና ቅድስ ቅዱሳን ለመቅደስ ቀድሙ ከአትስ ግቦ ኤጲስቆጶስ ደሪ ድማ ተካውስ ኤቡ ከአትስ ስለዝግቦ ነዚውን አብይት ምህርት ክመር ስለዝደለ አቱ በፍቅር ጎይታ አስተቃጸለ አበግረ መስቀል ኩሎም ሐዋርያት ክልተሉን ከሎ ፈሩቋ ናይሃ ድማ ናይሃይ ስቂያት ናይሮማውያን ጭካኔ ናይውን አብልዕሬ ከውርዱ ለምን ከይፈርሐ አብዚ ስተቀመጠ አብ እግረ መስቀል ስተረክበ ዮሐንስ ሕድግና መቃብር ከያ ተወስቂሉ እዚ ክብር እዚ ክገልጽ ስለዝደለ ጴጥሮስ ድማዓቶ ምሳቶ ድማ ብድሕሩ ድሕሩ ስዒብ ዮሐንስ ግን ኣቶ ኢሉ እዚ ቤት ትምህርቲ ቤተ ክርስቲያን እቲ ዘቐቢ ክቅድም እቲ ዝነእስ ድማ ክስዕብ ከም ዝግቦ ንድማ ብክብርና ብከምዚ ዓይነት መግለፂ ክንከይድ ከም ዝግባኣና ዘረድ እዩ ቀፂሉ ከምዚ ይብል ቀፂሉ ድማ እስመ ኣዲሁ እያይመሩ ኢሉ እስመ ኣዲሁ እያይመሩ ዘውስተ መጻሕፍት ከመሃለዎ ይትነሳእ እምን ደሞታን ኣብ ቅዱሳት መጻሕፍቲ ኣቐዲሞ ዝተነግረ ካብ ሞት ክትንስእ ከም ዝግቦ ዝተነግረ ግን እንታይ ኣይገበሩን ኢሉ ኣይፈለጡን ኣይኣመኑን እሞ ንድማ ንሳቶም ናብ መቃብር ብዕለተ ትንሳኤ ክርእዎ ኢሎም ከዱ ኢሉ በዕለቱ ስዛይ ክሪዎ ኢሎም ዝኸዱ ግን ስለዘይ ኣመነ ምክንያቱ ኣቐዲሙ ልቢ ኣምላክ ዳዊት ዝተነግሩ ትንቢት እኳ ሓደን ተንፂና ኣቐዲሙ እንታይ ዝብል ነይሩ ወተንሳ እግዚኣብሔር ከመ ዘንቃ ምንዋ እግዚኣብሔር ከምቲ ሓደ ዝደቀሰ ካብ ድቃሱ ዝትንስእ ከምኡ ድማ ንመስዒሩ ተንስአ ዝብል ትንቢታዊ ቃል ነይሩ እዩ ግን ኣይኣመንዎን ጎይታ እውን ኣብ ግዜ መዋለ ስብከቱ ኣነ ነዚ መቅደስ እዚ ንድማ ሓንቲ መዓልቲ ፍሪዘ ኣብ መበል ሳርሳይ መዓልቲ ግን ካሃንፆ ይከኣለኒ ኢሉ ኣብ ዮሃንስ ወንጌል ምዕራፍ 2 ነጊርዎም ነይሩ እዩ እዚ ቃል እዚ ነጊርዎም እኳ እንተነበረ ደቀ መዛሙርቲ ግን ካብ ሞት ክሳዕ ዝትንስእ ኣይኣመንዎን ነቲ መፅሓፍቲ ኣይመርመሩን ኣይተቐበልዎን ኣብ ዝርኦም ብዝነበረ ውርዓ ኣይሁድን ንድማ ስጋዊ ስምዒትን ግን ተማሪኾም ስለ ዝነበሩ ክኣምኑ ኣይተኻኣሎምን ቀጽሉ ብዛዕባ እዚ ክገልጽ እንከሎ ዘይምእማኖም ድሕሪ ግን እኖ ድማ ክገልጽ እንከሎ ከምዚ ይብል ወእምዝ ሆሩ ክርእዮሆሙ ኣርዳይሁ ወኣተዉ ቤቶም ኢሉ ድሕሪ ድማ ክልቲኣቶም ንድማ ናብ ገዝኦም ከዱ ናብ ቤቶም ድማ ኣተዉ ነዚ ምስራት እዚ ሒዞም ከዱ ወማርያም ሶ ቆመት ሃበ መቃብር ኣፍዓ ወእንዘ ትበኪ ኢሉ ማርያም ድማ ኣብ ኣፍ ደገ እቲ መቃብር ኮይና ትነክ ነበረት ኢሉ ናብ ማርያም ናብታ ቀዳመይቲ ንድማ ወነስእዎ ለእግዚእየ ወእየ ኣብ ምርሃበ ወሰድዎ ዝበለት ናብኣ ሕጂ መፁ ታሪኻ ከዘንቱ ምእንቲ ክቕፅል እንታይ ከምዝገበረት ወንጌላዊ ዮሃንስ ቀፂሉ ከምዚ ኢሉ ማርያም ድማ ኣብ ኣፍ ደገ መቃብር ጠጠው ኢላ ኣብ ኣፍ ናይቲ መቃብር ጠጠው ኢላ እንታይ ትገብር ነበረት እዩ ትነክ ነበረት ዝበከየሉ ጎይታ ናይ ብዙሓት ሓዘን ዘፀናንዕ ናይ ብዙሓት ንብዓት ዝደርስ ጎይታ ሕጂ ግን ማርያም ምእንቲ ትበክ ነበረት ይደንቕ ኢኮ ሓደ ሓደ ግዜ ክበከየሉን ዘይግባእ እናበኸና ነቲ ክበከየሉን ዝግባእ ነገር ግን ንብዓትና ዝደረቐና ብዙሓት ኢና ሰባት ሎሚ ኣብቲ ክብከየሉ ዘይግባእ ንብዓቶም ከምኡ ሓይዝ ክፈስስ እንከሎ ኣብቲ ክበኺሉ ዝግባእ ነገር ግን ንብዓቶም ዝደረቐ ዓለም ኢና ዘለና ሎሚ ሰባት ሎሚ ወዲ ምንቲ ምእንቲ ጓል ንብዓቱ ዘንጠልጥ ብዙሕ እዩ ጓለን ሰይቲ ምእንቲ ወዲ ንብዓታ ተንጠልጥ ብዙሕ እያ ምእንቲ ፍቕሪ ፈጣሪ ዝበክ ግን የለን ማርያም ግን ምእንቲ ፍቓርን ፍቕሪ ጎይታኣ ትበክ ነበረት በቲ ሓደ መገዲ ክሪኦ ከለና ምእንቲ ጎይታ ንጎይታኣ ደልያ ክትረኽቦ ስለዘይከኣለት ብኼት ንገና ሞይቱ እኳ ሎሚ ንሕና ነምልኾ እግዚኣብሔር እንደልዮ ተኣምር ዝገብር ካብ ሕማም ዝውውስ ዘደንቕ ስራሕ ዝሰርሕ ንፀላእትና ንረትዓሉ ሓይሊ ዝህብ ብበረኸት ዝመልእ ንሓዳርና ዝባርኽ ኢና ማርያም መግደላዊት ግን ሞይቱ ከለኳ ጎይታ ይትብሎ ነበረ ነስእዎ ለግዝእየ ንጎይታ ይወሲዶሞ ኢላቶ ጎይታ ኢላ ፀዊዓቶ መቃብር ንከለውካ ጎይታ ኢላ ዝፀውዐት እተደንቕ ናይ እምነት ኣደ ነስእዎ ተኣምር ከይገበረልና እግዚኣብሔር ብተኣምሩ ዘይኮነስ ብኣምላኽነቱ ጥራሕ ክምስገን ዝግቦ እግዚኣብሔር ሰብ ገይሩ ስለ ዝፈጠረና ጥራሕ ክምስገን ዝግቦ እግዚኣብሔር ኣብ ሓጎዝናን ኣብ ሓዘናን ከነመስግኖ ዝግባኣና እግዚኣብሔር ቅዱስ ጳውሎስ ንድማ ኣብ መልእኽቲ ክገልፅ እንከሎ ዝገለፆ ኩሉ ሳዕ ተሓገሱ ደጊመ እብለኩም ኣለኹ ኩሉ ሳዕ ተሓገሱ ኢሉ
እግዚአብሔር በትዝገበረና ግብሪ በሐጎስ ምመንማ ነቲ ዘሃበና ጸጋ ምግላጽ አይተካለና እግዚአብሔር ዮኒ አልምብና አልዓለም አኩሎ ማመንቲ ዝልለየን ምልክቱ ታምራቱ ጥራይ ታምራ ተዘይል በረከት ተዘይብዚው አምላክነቱ ምሳና ባእስ ይጅምር እግዚአብሔር ምንታይ እንዳመንቆ እናምለኾ እናገልገልቆ ካኩሎ ሐለፋና ገበርኩሉ ሰባትና ብሉና ተንጸማጸና ተመጻደቁ በተአምር እንበር ነድማ በአምላክነቱ ምስጋን ዝጨንቆም ይሙ ናይት ዘአብየት መምህርና መንያቴና ማርያም ምግደላዊት አላፍ በጎኸና መንቱ ጎይታ ትበክለ በረት ስለዚህ ታይሉ ወማርያም ሰቆመት ሀለ መቃብር አፋ ወትረኪ ወእንዘ ትረኪሉ ወእንዘ ትረኪ ሀወጻት ውስተ መቃብር አፍታ አፍደገናይት መቃብር ኮይናልና ትበክለ በረት ትበድዕ መበረት ጎይታይና በይከይዱ ናይ ማርያም መግደላ ይጽማ ጎይታ አንምርካብ ይነሩ ለምን ጎይቶ ንምርካብ ጸኑ ይዝበክሰለኒ ለምን እግዚአብሔር ናፍቆ ዘብክ ይነሩ ንሁሉ ነገር ከምዝገድብ ዝገበሩ ማለ ማሊ ዘሰለም ማናፍ ሀደ ተገሊጽ ከምዝረከብ ፍትወ ይፈቅርካ ካብ ነቢት ይጥዕም ይመስዓመ ምስዕለት ንጎይታ ክሳዕሚላ ዝመጸት ቅዱስ አምብሮስ ተባይሉ ስተጸውዐ ናይ ቤተ ክርስቲያን ሊቅ ክገልጽ እንከሎ እንታይሉ ኖልማ ፍቅርኻ ከም ነቢት ይጠዕሚ መስዓየኒ ተባይሉ ዝተነግረሉ ቃል ማርያም መግደላዊት ንጎይታ ሽቶ ክትቀቢላ መጽያ ኣፍ መቃብር ገለጸቶ ኢሉ ፍቅርኻ ገለጸት ኣንጸባረቐት ምእንቲ ጎይቱ ዝበኪ ምእንቲ ጎይቱ ዝቐንዕ ምእንቲ እምነቱ መስዋዕትነት ዝኸፍል ሃይማኖቱ ንኽጸላዕ ዝቃለስ ለምመን እዩ እስከ ኩላና ውሽጥና ንፈትሽ ትንሳኤኡ ንሕና ምስኡ ዘለና ዝምድና ርክብን እንገልጸሉ እዩ ትንሣኤ ብትንሣኤ ጽድቁ ረጋዲጽልና ጽድቅና ረጋዲጽልና ብትንሣኤው ንሕና ዝገበርናዮ ዋጋ ምእንቲ ኣምላኽና ግን እንታይ እዩ ብሞቱ ንኃጢአትና ኩሉ ስዒርልና ንጸላትና ንገዛእትን ጸልማትን ንገዛእቲ ጸልማትን ከባና ቀንጢጡ ይሕቕልና ብርሃኑ ልዕሌና ብርህና ንሕና ግን ምእንቲ እዚ ዝገበረልና ዋጋ ዝኸፈልናዮ እንታይ እዩ ስለዚህ ማርያም መግደላዊት ናይዝ ኩሉ ነገር ምልክ ነድማ መምህርያ ከድሩ ቃጺል ከገልጹን ኩሉ ለተቃል እንታይ ወሬአት ክልኤተ መላእክት ይሉ ወሬአት ክልኤተ መላእክት በዛዱ አልባስ ምስበለ ወሬአት ክልኤተ መላእክት በዛዱ አልባስ ወይነብሩ አሃዱ በትርአስ ወአሃዱ በትርጋጽ ሀበነበረ ስጋሁ ለእግዚ ኢየሱስ ይሉ ኢየሱስ ክርስቶስ አፍቲ ዝነበረ ስጋ ሐደ በእመድማ በእግሩ ሐደ ድማ ብረሱ ብናይ ረሱ ወገን ነበረ እዞም ክልተ ዝነበሩ መግለዙ ድማ ከይተንቀሳቀሰ አስተውዕሉ እዚ መግለዝ እዚ ወይ ድማ መዓራሚኡ ካብ እግሩ ወደማ ካብ ረሱ ከይተንቀሳቀሰ እቶም መላእክቲ ኣክልቱ ቦታ ምቕናጦም ንምንታይ መስለኩም እንተ ዝንቀሳቀስ ነይሩ ትንሣኤ ምእማን ንሸገሮም ኖ ነድማ ሰባት ወሲዶም እዮም ነድማ መግነዙ ተንቀሳቀሱ እንደም ተባለ ነይሩ ነገር ግን አይተንቀሳቀሰን ብተአምር ንሱ መግነዝ ፍትሆነይ ከይበለ ከምዚ ተንሰአ መግነዙ ካብቲ ዝነበሮ ቦታ አይተንቀሳቀሰን ነበረ ስለዚህ እዚ ስለዝነበረ ነዚ መልእክቲ ዝዘመልክት ስለዝነበረ በዚ ቃል እዚ ምሉ ብምሉ እቲ መልእክቲ ይግልጸልና ብድሕሪ እዚ ግን እዞም መላእክቲ ብክልቱ ዝነበሩ ንትንሳኢ ንምእማን ዝተገልጹ ስለዝነበሩ ወይ ቤርዋ እምንቱ መላእክት ምንቲ ኣበክየኪ ኦብእሲቶ ወመነታዝዝ ኢሎማ ንመን ከትደል ኢለኺ እንታይ ከየብኬ ክብልዋ ማርያም ንርሞት ቤሎሙ ነስእዎ ለግዜ ውስተ መቃብር ወይ ኣምር ሃበ ወሰድዎ ኢላት ወድማበይ ከምዝ ወሰዶዎ ይፈልጥን ንካብ መቃብር ግን ንጎይታ ይወሲዶሞ ኢላ ንቅዱሳን ሃርያን ዝበለቶም ቃል ካልኣይ ግዜ ገለጸትሎም ሕጁ ናይ ኣመደትን ትንሳኤ እዩ ኣስተውዕሉ ብድሕሪ ግን እንታይ ይብል ወዘንተ ብሂላ ተመይጠ ብሕሪሃ ወርእቶ ለእግዚእ ለኢየሱስ ክርስቶስ እዘይቀውም ወእያይ መረት ከመ እግዚእ ኢየሱስ ውእቱ ኢሉ ኢየሱስ ክርስቶስ ከምዝ ኾነ ኣቅድሚያ ጠጠው እንተበለ ግን ኣይ ኣመደትን ብድሕሪ ወይ ቤላ እግዚእ ኢየሱስ ብእሲቶ ምንቲ ኣበክየኪ ወመነታስስ ኢሉ እንተን ከክ ዘለ ነገር እንታይ እዩ ንመን ከትደል ንኽበላ ሕጂ ናይ ጎይታ ድምፂ ሰሚዓውናይ ሪኣቶ ይፈለጠቶ ድምፂ ሰሚዓውና ይፈለጠቶ ንመን ትደል ኢለኺ እቲ ቀደም ሰለስተ ዓመት ምሉእ ብዘይ ሓኪም ዝፈወሳ ሸውዓተ ኣጋምንቲ ንሰዓረላ ሕጂ ግን መልኩዕ ሪኣ ይፈለጠቶን ሕጂ እውን ድምፂ ሰሚዓ ኣይፈለጠቶን ከምዚ ግን በለ ክገልፅ እንከሎ ወንጌላዊ ዮሃንስ ብዘደምቕ ቃል ንጎይታ ኣበናይ ደረጃ ከም ዘቐመጠቶ ክገልፅ እንከሎ እንታይ እዩ ዝብል ወመሰናላቲሰ ኣቃቤ ገነት ውእቱ ኢሎ ንሓላዊ ታኽልቲ ግን መሰላ ሓላዊ ታኽልቲ ስለዝመሰላ ድማ እንታይ በለቶ ወትደሎ እግዜ እመኒ መሳይኮ ኣለት
እመኒ መሳይቆ ቀጽላክ ትገልጽን ከላ አውጎይታይ ንስሃው ሲድካዮን ተዳኮንካ ንግረኒ ሀበው ሰድቆ ካበክም ወሰድካ ንገረኒ ወውህር አነ ከመንሶኦ ሀቤ ወቆ ፈተይላቱ ንድማና ላይኮስ ነው ቅባንድማ ከቆቦ ሽቶ ድማ ከቆቦ ንስሐጁን አአመነትን ሽቶ ቀሊአ ፍቅራህ ገሊጻ ክትከይድ ያትገልዘላ ምክንያቱ ባይሁዳውያን ሐዲ ንሐዘን ካላይ መወዳታ መግለጽ ሽቶ ንቅባይ ነው ሽቶ ቀሊአ ክትፋለው ስለዝደለት ግን ከምዝ ገበረት ይሉ በዳህሪ ዝገልጽ ይልብን ታይበላ ጎይታ ወይቤላ እግዚአብሔር ኢየሱስ ክርስቶስ ማርያም ቢሽማ ጸውዒ ድማ ጎይታና መድኃኒና ኢየሱስ ክርስቶስ ማርያም በላ በዳህሪ ግን ወተመይጠት ወትቤሎ በነገር ዕብራይስጥ ረቡኒ ዘበትርጓሚሁ ቢል ዘበትርጓሚሁ ሊቅ ቢል ይሏ ስለዚህ ትርጉሙ ድማ መንህር ኢላ ብንጽዋዕ ማርያም ለድህሪያም ንሲላ ፈለጠቶ መንህር ኢላ ድማ ጸውዕቶ ረቡኒ ማለት መንህረይ በህይወትም በቃል ዝማርካኒ መንህረይ ካርሾ አተገዛት ዘባንካለይ መንህረይ በሁለንተናይ ብንበይን ቦንስታይን ብደገይ ዘንበከካ ዝግዛልካ ሐቀኛ መንህረይ ናይ ቃልን ናይ ግብርን መንህረይ ንስኻኻ ንጎይታ በቃልን ብግብርን ዘይተማህሩ ረቡኒ ለንኩጽዑ ይክሉኒ ንሱናይ ቃና ህይወቴ መንህሪው ናይ ቃለይ መንህሪው ናይ ኩለ ሐዳሬ መንህሪው ናይ ህይወቴ መንህሪው ናይ ስራሃይ መንህሪው ናይ ናብራይ መንህሪው ክንብለ ይግባና ስለዚህ ቅዱስ እግዚአብሔር አኩል ነገርና ንሱ መንህርና ሆን ይበል ወይ ቤላ እግዚአብሔር ኢየሱስ እትል ክፍኒ ከዚህ ድህርስ ግን ጎይታ አይት ተንክፍኒ ነው ምክንያቱ ንሱ መለኮት ይሞ ዝተጠራጠረን ድህዝና ንመለኮት ክንትንክፍ ስለዚህ ይግባና አይት ተንክፍኒ ነው ገና ስለዚህ አመነት በመጠረጣር መንፈስ ትንሳኤው ከይተቀበለት ናው ስለዚህ መጻት አይት ተንክፍኒ ነው እቶም ዘይ አመኑ ካብዙህ በረከት እግዚአብሔር ርሒቆም ይም ቀጽሉ ድማ ከዚህ በላ ኢትል ክፍኒ ስለያ እስመ አዲ ኢአረኩ አለ እስመ አዲ ኢአረኩ ሃዋ አዌ ወናው ኢአረኩን ተስፋይዚ ዛርገል ግዜ ስለዚህ አኸለ ይኮነን ኖድማ በትንሳኤ ጥራህ ዘይኮነ ኖድማ መወዳቱ በእርገት መደንደን ታከም ዝገብረሉ ምክገልጽ ያረቁ ሀባዊ ይሏ ወቀጽሉ ድማ ወሁሪ ባህቱ ሀባ አሃዊ ወበልየሙ አርጋ ሀባ አሃዊ ሀባ አዊ ወአቡኩሙ ሀባ አምላኪ ወአምላክኩም ይሏ አብዚን ባርትሊስት ኪሊና ለሐዋተይ ንገርየም ናዋ ቦይና ቦኹምን ናብ አምላኸይን አምላኽኩምን ይሏ አምላኸይ አቦይ ማለቱ እግዚአብሔር አብ ናይ ባህር አቦ ስለዝኾነ እዩ ምክንያቱ አብ ንወል ናይ ባህር አቦ እዩ አቦኹም ማለቱ ድማ ንሱ ጸጋ ስለዝወልደና እዩ አብ ልዕሌና እግዚአብሔር አብ አቦና እዩ እግዚአብሔር ወልድ አቦና እዩ እግዚአብሔር መንፈስ ቅዱስ አቦና እዩ ናይ ጸጋ ውልሉ ከምዝኾንና ንክገልጽ አቦኹምን አቦይን ይሉ ስለዚህ ክልቱ ዝተፈላለዩ ንሕና ዘጸጋ ኢና ንሱ ግን ብባህር እዩ አምላ አቦነቱ ነዑማ ስለዚህ ንሱ ናይ ባህር አምላክ ከምዝ ሆነ ካብ ሐቀኛ አምላክ ስተረኽና አምላክ ካብ ሐቀኛ ብርሃን ስተረኽና ሐቀኛ ብርሃን ከምዝ ሆነ ክገልጽ አቦይ ይልገልጽዎ ነታ አመስከን ሰገልጸው ስተሐገልጽ ግን አምላኸይን አምላክኩም ይልዋ አምላኸይ ምባሉ ንሱ ዝወሰደ ስጋ ንሱ ባዕሉን ፈጣሪው ከምዝ ሆነ ንክገልጽ እዩ ስለዚህ አምላኸይ ዝብል ቃል ነድማ ንሱ ብምስጢር ተዋሕዶ ፍጹም አምላኽን ፍጹም ሰብን ከም ዝኾነ ዝገልጽ እዩ ነቶም ድሕሪ ትንሳኤኡ ንሱ ዱ ኣብ መቃብር ገዲፎን ዝብሉ ወገናት እውን ዓብ ትምህርቲ እዩ ነይሩ ስለዚ ነዚ መልእኽቲ ክገልጽ ኣምላኸይ ኢልዋ ኣምላኽኩም ዝብል ቃል ድማ ንሱ ዝፈጠረና ናይ ምፍጣርና መበቆል ንሱ ምዃኑ ንክገልጽ ኣምላኽኩምን ኢልዋ ትልፅኢሉ ክገልጽ እንከሎ ወሆረት ማርያም መግደላዊት ወኣብሰረቶም ንኣርዳኢሁ ኢልዋ ማርያም መግደላዊት ድማ ናብ ሃዋርያት ከይዳ ነገረቶም ወኣብሰረቶም ወትቤሎሙ ርኢክዎ ለእግዚእነ ስጋብ ሕጂ ማርያም መግደላዊት ክትብል ጸናሕት እንዳያ ጎይታ እያ ሕጂ ግን እንታይ ኢላ ጎይታና ኢላቶ ንጎይታና ርእዮ ተንሲኡ ንሱ ከምቲ ዝበሎ ከምቲ ቃሉ ወነገረቶም ዘንተ ዘከመ ይቤላ እቲ ዝበላ ኩሉ ነገር ድማ ነገረቶም በለ ስለዚህ ጎይታ እዚ ታሪክ እዚ መጀመሪያ ጊዜ ነገረቶም ይብል ቀጽሎ ክገልጽ እንከሎ እግዚአብሔር የነ ድማ ቀጽሉ ድማ ወነሲዮ በይእቲ ዕለት ኢሉ ይቅጽል እሞኒ እቲ ጊዜ ድማ በታ መዓልቲ እቲ ኣምስ መሴ የእቲ ዕለት ኢሉ ዝገለጾ ጎይታ ዝተንሰኣላ መዓልቲ ንድማ ሓንቲ መዓልቲ መለትኹም ዝኾነ ዝገልጽ እዩ ማቴዎስ 4 ተስተገልጸ እንታይ ዝብል ንድማ ጎይታ 40 መዓልቲ ወ40 ሌሊት ከምዚ ጾመ ይገልጽ 40 መዓልትን ለይትን መዓልትን ለይትን ንድማ 10 ዝገልጽ እዩ ዕለት ዝብል ግን 24 ሰዓት ዝገልጽ እዩ ስለዚህ ወመስዮ በየቲ ዕለት ዘውዑቱ እሁድ ሰንበት ምስበለ ገሊጹ ኣተሓሒዙ ንድማ እንዘ እፁ ሆሁት እፁ ገዛን ከለዉ ደቀ መዛሙርቱ
ዘሃለው አርዳይሁ ግባን በእንተ ፍርሃቶም ላይሁድ ናይሁ ስለዝበርዑ አገዛት አጼንን ከለው እንታይብል ጎይታ ቢዕጹ ገዛ ወነጻ ሀቢሆሙ ወቆመ ማይከለሙ ይብል ወቆመ ማይከለሙ ምስበለ ቀጽም እንታይዝብል ወዋላይ ወቆመ ማይከለሙ ወይቤሎሙ ሰላም ለክሙ ይሎ እግዚአብሔር ስለመስገነ ይሁን ናይቱ ሳይሩ እትዛዓኔን ስራት ሰላም ለአኸብኩ ይሁን ለዛ ሰላም ጨንቀዋ ዝነበረ ሰላም ለሐዳርና ሰላም ለቤተሰብና ሰላም ለሐደርና ሰላም ለሁሉ ዓለም ለዛ ሰላም ጨንቀዋ ዘለስ ዓለም ናይ ሰላም ለወቆላ ምንጫን ኢየሱስ ክርስቶስ ራህዩ እትሉ መስዒሩ ሰላም ዘአወጀልና በእጹ ልብናአቱ ብስራት ዘበሰረና ለዛ ብጭንቀስ ተመለት ዓለም በመከራስ ተመለት ዓለም መፍትሄ ኢየሱስ ክርስቶስ ይገንዘብ አይኮነን ሀብት አይኮነን ጉልበት አይኮነን ሀዳር አይኮነን እንታይ መፍትሄን ተዳተባይን ብትንሳይ ክርስቶስ መይማንዩ በዝን ተአምና ተሐቀኛ ሰላም አባናሉ ወዘን ተንዝሎ አርአየሙ እደይሁ ወእገርሁ ወገበሁ ወተፈሱ አርዳይሁ ይብል ቀጽሉ ወተፈሱ አርዳይሁ እንዘርኢ ወለእግዚእነ ስለዚህ ብድሕሪው ምክንያቱ እዚዝ በለ ወንጌላዊ ንሓደ ዕላማ እዩ ምክንያቱ ንሱ ምስተንሰአ ተኣምራት ምትሃት ይመስሎም ስለዝነበረ ንሱ ምትሃት ከምዘይኮነ ንኸረጋግፅ እንታይ ገበሮም ኢሉ ኣእዳው እግሩን ዝተሸንከረ ዝተወጋ ጎኑን ኣርኣዮም ቀፂሉ ድማ እነ ድማ ነዚ ንሰርኣዮም ድማ ሃዋርያት እንታይ ኮኑ ተሓጎሱ ደስ በሎም ኢሉ ንሱ እዩ እቲ ዝተሸንከረ እቲ ተስፋ ጌርና ንፅበዮ ነበርና ለካ ዘኽታማት ገይሩ ኣይገደፈናን ኢሎም ተሓጎሱ ንሱ ኣኩል ዘመናት ገዲፍና ይፈልጥን ኩሉ ግዜ ንሕና ግን ካብኡ ምስ ረሓቕና ኢና ንሱ ኣብ ሽብርና ምሳናሉ ኣብ ግዜ ሓጢኣት ምሳናሉ ኣብ ግዜ ረኖ ሓዘን ምሳናሉ ኣብ ግዜ ረሃዋ ምሳናሉ ኣኩል ዘመናት ዘይፍለየና እግዚኣብሔር እዩ ንስሞ ስሙ ዝተመስገነ ይኹን ስለዚ ወተፈሱ ኢሉ ኣርዳይሁ ንጎይታ ትንሣኤ ምስ ረኣዩ ተሓጎሱ ትንሣኤ ጎይታ ንልብና ሓጎስ ዝመል እዩ ትንሣኤ ጎይታ ናይ ዓወትና መሰረት እዩ ትንሣኤ ጎይታ ናይ ስምከትና መሰረት እዩ ትንሣኤ ጎይታ ናይ ቤተ ክርስቲያን ንምስራት መሰረት እዩ ትንሣኤ ጎይታ ናይ ዓለምና ዓወት መሰረት እዩ ትንሣኤ ጎይታ ንሰይጣን እንሕፍረሉ ኣኽሊልናን ዘውድናን እዩ ስለዚ ተሓጎሱ ወይ ቤሎሙ ካይበ ኢሉ ቀፂሉ ድማ ከምዚ ይብል ወይ ቤሎሙ ካይበ እግዚእ ኢየሱስ ሰላም ለክሙ ደዲሙ ንምርግጋፅ እዚ በሕጊ ኣይሁድ ካልኣይ ግዜ ዘይተደግመ መረጋገፂ ምስክር ዘይብሉ ነገር ሓቃ ይበሃሉን እሞ ጎይታ ሰላም ለክሙ ንዝብል ሰለስተ ግዜ ኣረጋጊፁ ገሊፅዎ ሳለሳይ ዝበሎ ኣብ ቶማስ ዲዲሞስ ትንሣኤ ኣምኒ ኣብ ዝበለሉ ንድማ ኣብ ቁፅሪ 4 ዘሎ እዩ ምዕራፍ 20 ሰላም ለክሙ ኢልዎም በእፁብ ገዛኣት እዩ ስለዚ ሰለስተ ግዜ ሰላም ለክሙ ኢልዎም ሰላም ለክሙ ዝብል ቃል መረጋገፂ እዩ ሰላሙ ከም ዘገለፀ ሰላሙን ዓለም ከም ዘረጋገፀላ እዚ ሰላም ዝኻ ክወስዶ ዝኽእል ከምዘየለ ሰለስተ ግዜ ተዛሪቡ ቃል ኪዳን ሰላሙ ነቲ ሓቀኛ ሰላም ምሳና ከም ዝገደፎ ኣረጋጊፅልና ስሙ ዝተመስገነ ይኹን ስለዚ ቀፂሉ እዚ ቃል እዚ ምስ በሎም ሰላም ለክሙ ምስ በሎም ወበከመ ኣፈነወኒ ከማሁ ኣነሂ እፈንወኩም ኢልዎም ከምቲ ኣቦ ንዓይ ዝለኣኸኒ ኣነ ድማ ከምቲ ይለኣኸኒ ነድማ እቲ ዝበለኒ ኩሉ ፈፂመ ንዓለም ከም ዘድሓንኩዋ እቲ ሓቀኛ ደንሸል በጊዕ ኮይነ ናብ ዓለም ከም ዝመፃኹ ንስኻትኩም ደማ ሕጂ ነዚ ምስራት እዚ ንኩሉ ህዝቢ ዓለም ክትነግሩ እልእኸኩም ኣለኹ ኢልዎ ስለዚ ጎይታ ንዓና ንቤተ ክርስቲያን ንሱ ተንስኡ ድሕሪ ትንሣኤ ዝሃበ ሓደራ እንታይ እንተዳ ተባሂሉ ትንሣኤ ክተበስር ወንጌል ክሰብኽ ዳግም ምጽኣቱ ኩሉ ዓለም ብተስፋ ክጽበእ ሓሳቡን ድሌቱን ኩሉ ሰማያዊ ዓለም ንክኸውን እዩ ስለዚ ተስፋ እዚ ስለ ዝሃባ ኮይኑ ዎ ቀፂሉ እዚ ቃል እዚኣ መወዳእታ ምስ በለ ጎይታናን መድሓኒና ኢየሱስ ክርስቶስ ነቲ ቃል እናዛዘኖ ክክእል ንከሎ ወዘንተ ብሂሮ ይብል ነፋ ላዓሊሆሙ ወይ ቤሎሙ ንሱ መንፈሰ ቅዱሰ ኢልዎ ስለዚ ድሕሪ እዚ ቃል እዚ ምስ በለ ንድማ ኣብ ልዕልኦም ኦፈለሎም መንፈስ ቅዱስ ድማ ኣያላሎም ሓደረ እዚ ስልጣነ ክህነት ከም ዝወሃቡ ተስፋ ክህቦም ስለ ዝደለ እዩ ሽዑ እኳ ስልጣነ ክህነት እንተዘይተቐበሉ እዚ ግን ከም ዝቕበሉ ተስፉ እዩ ነይሩ ስለዚ ብድሕሪ እዚ ቀፂሉ ድማ ወይ ድማ ውሉድነት ከም ዝተቐበሉ ናይ መንግስቱ ኣባላት ከም ዝኾኑ ደቂ እግዚኣብሔር ከም ዝኾኑ መረጋገፂ ነይሩ ምክንያቱ ንሱ ሕጂ መንፈስና ኣባናሉ እዩ መንፈሱ ኣባናሉ ኢኹ እዩ ንሕና ውሉድ ኢና ደቂ መንግስቲ ኢና ደቂ እቲ ሰማያዊ ንጉስ ኢና ኣብ ሕልፍኒ ኣቲና ኢና ደቂ ስላሴ ኮይና ኢና ዘፍርሓና ሓይሊ የለን ኣብ ስላሴ ሕቕፎ ዝተቐመጠ ዘፍርዖ ሓይሊ ኣየናይ ሓይሊ
አይ ናይ ኃይሉ ዘፍሖ ለም ናይ ሰይጣን ኃይሉ ከድዕበናን ከፍራሃና ናይ ክሉ ናይ ሰይጣን ኃይሉ ተወግዩ ናይ ጥንት ናይ ቤተ ክርስቲያን ትምህርቲ እንታይ ዝብል መዝሙራ ከምዚ ነገር እትንሳይ ትፈልጡ እቲ ዝዓበየ መዝሙራ እቲ ዘደንቕ ናይ ዓወት መዝሙራ ኦ ሞት መውጊእ ከዓብ ያሎ ሞት ብዓወት ተዋሓጠ ዝብል መዝሙር እዩ ንሞት ከምዚ ተወግያ ትገልፅ ነራ ቀፂሉ ከምዚ ኢሉ ክገልፅ እንከሎ እንታይ ይብል ለእላ ደግሞ ሃጢኣት ይብል ለላ ደግሞ ሃጢያት ይታደግ ነው ሃጢያቶም ምዝገደፍኩለም ሃጢያቶም ከደገለም ወለአለ ሰይ ሃደግሙ ይታደግ ነው ይሉ ነድማ ሃጢያቶም እዚ ሃደግኩለም ግን አይደገለም ይሉ ድማ ስልጣነ ክህነት ይቦም ከደ ምክንያቱ ቤተ ክርስቲያን ኢየሱስ ክርስቶስ ምስመሰረታ ሐመራ ሂሙዋዝ ከደምነኒ ናአገልገልቲ አገልገልቲ መእመናን ከክሙ ወንጌል ከሰብኩ አመና ዓለም ከብጽሑ ይቦም ስለዚህ ኢየሱስ ክርስቶስ ተንሲዩ ስሙ ተመስገነ ይሁን ኢየሱስ ክርስቶስ ተንሲዩ ናይ ኢየሱስ ክርስቶስ ተንሳይ ግን ካፍቶም አቀድሞ ዝተንሱ ኩሎም ዝተፈለዩ አቡሊ ኪዳን ዝተንሱ ነይሮም ነገር ግን ሞይቶም እዮም አዲስ ኪዳን ዝተንሱ ከም በዓል አልዓዛር ሓው ማርያም ነይሮም እዮም ነገር ግን ደግሞ ሞይቶም ኢየሱስ ክርስቶስ ግን ብኽብሪ እንደገና ንኸይመውት ተንሲዩ ስለዚህ ቅዱስ እግዚአብሔር ብትንሳኤው ናባና ዓወት ሊኽልናይሞ ቅዱስ ዮሐንስ አፈወርቅ ነዛ ሐሳብ ይጾምቁ መልእክቱ ናባና ከመሐላልፍን ከሎ ንሃጢያትና ብሞቱ ናይ ሞት ብሞቱ ቀትሉ ንትንሳኤና ድማ ብጽድቁ ብትንሳኤው ድማ ንጽድቁ አረጋገጸልና ይሉ ስሙ ተመስገነ ይሁን ሞትና ብሞቱ ተሳይሪ ጽድቅና ብትንሳኤው ተረጋግጹ ስሙ ተመስገነ ይሁን ቅዱስ እግዚአብሔር ስለዝማሃረና ተመስገነ ይሁን ናይ ዝበዓል እዚ ናይ በረከት በዓል ናይ መንፈሳዊነት በዓል በሐደነት ንጽንበረሉ ሰይጣን ዝተሳዓረሉ ኩላህና በህብረት ወንጀል ንስባኽ ንሐብረሉ ዘመን ይግበረልና ስሙ ተመስገነ ይሁን ናይ እግዚአብሔር ቸርነት ናይ ድንግል ማርያም አማላድነት ናይ ቅዱሳን አባታትና ጸሎት ናይ መላእክት ተራዳኢነት እስኩላትና ይሁን ናይ ቅዱሳን አባታትና ጸሎቶም ጥርጥር ዘይብላ ንጽሕት ቅዱስ ተዋሂዶ እምነቶም ክሳዕ መፈጸምታ አባና ጸኒዓትን በር ወስብሐት ለእግዚአብሔር ወልታ ተዋህዶ ዘኤርትራ